ሰላም ሰላም ከመይ ትኩን ቻናልና ተኸታተልቲ በብዘለኹም ኩሉ ሰላምኩም ይብዛሕ ሎማዓንቲ እውን ከምቲ ዝተለመደ ኣዝዩ ጠቓሚ ዝኾነ ሓበሬታ ሒዘልኩም መፅእ ኣለኹ ኣብ ናይ ሎማዓንቲ ምድላዋት ሒዘልኩም መፅእ ዘለኹ መብዛሕትኡኹም ብውሽጢ ኢንቦክስ ዝገበርኩምለይ ብርክፅ ድማ ብውሽጢ ኢንቦክስ ዝመለስክልኩም እንትኾኑ ኮይኑ ግና ግር ዝበለኩም ሰባት ግልፂ ንምግባር ትምልክትዎ ዘለኹም እዛ ምልክት እዚኣ እንታይ እያ እንታይ ምዃና ክንፈልጥ ንደሊ ኢና እንታይ ዓይነት እያ ናይ ምንታይ ምልክት እያ እዩ ትምልክት ዘለዋ ዝብል ሎማዓንቲ ኣርእስትና ክኸውን እዩ ስለዚ እዚ ቪድዮ እዚ ኣዝዩ ጠቓሚ ስለ ዝኾነ ክሳብ መወዳእታ ምሳይ ሓቢርኩም ንፅንሑ ሓራይ እምበኣር ከስቡራ ተኸታተልትና ሕዚ ኣብ ስልከይ ኣብ ኖቲፊኬሽን በሪሃ ትርከብ እዚ ምልክት እዚ መብዛሕትኡኹም ኣተሓሳሲብኩም ኣረ ስልከይ ተጠሊፉ እዩ ኢልኩም ትሻቐሉ ስፍሕ ዝበለ መብርሂ ሒዘልኩም መፅእ ኣለኹ እቲ ናይ መጀመርያ ማይክ እንድሕር ዋርኒንግ ሂብኩም ማይክሮፎን ኦን ኮይኑ ኣሎ ወይ ከዓ ማይክሮፎን ስልክኩም ኣክሰስ ይገብር ኣሎ ማለት እዩ። እቲ ካልኣይ ድማ እንድሕር ናይ ካሜራ በርዩ ካሜራ ስልክኩም ይሰርሕ ኣሎ ማለት እዩ ወይ ከዓ ምስሊ ይወስድ ኣሎ ማለት እዩ። ክልቲኦም እንድሕር በሪሆም ከዓ ስልክኩም ቦዝ ኣክሰስ ይገብር ኣሎ ወይ ከዓ ናይ ካሜራን ናይ ማይክሮፎንን ኣክሰስ ኣለዎ ስልክኩም ማለት እዩ። ስለዚ ስልክና ንምንታይ እዩ ከምዚ ዓይነት ኖቲፊኬሽን ዘርእየና መፍትሒኡ ኸ እንታይ ክኸውን ይኽእል ኣብ ናይ ሎማዓንቲ ቪድዮና ክንርኢ ኢና ኩላና ብሓባር ንፅናሕ ስለዚ እዛ ናይ ማይክ ወይ ከዓ ናይ ማይክሮፎን ምልክት ዘለዋ ኖቲፊኬሽን ባለን ክትርእይዋ ከለኹም እንታይ ክትገብሩ ኣለኩም መሲልኩም ነታ ማይክሮፎን ወይ ከዓ ነታ ዝበርሀት ንዓዓ ንኽእዋ ትኽእሉ ኢኹም ወይ ከዓ ክሊክ ግበርዋ ስለዚ ክሊክ ክትገብርዋ ከለኹም እንታይ ዓይነት ስራሕ ከም ትሰርሕ ዘላ ድማ ባዕላ ክትነግረና ትኽእል እያ ንኣብነት ናተይ እንድሕር ነኺአያ ሕዚ ነኽኣ ከለኹ እንታይ ትብለኒ ኣላ ኤክስ ሪከርደር ትብለኒ ኣላ ቢንግ ዩዝድ ባይ ኤክስ ሪከርደር ትብለኒ ኣላ ምክንያቱ ኣብዚ ሕዚ ሰዓት ሪከርድ ዝገብር ዘለኹ ኣብ ስልከይ ብዝሰዓልክዎ ኣፕሊኬሽን ኤክስ ሪከርደር ዝብል ስለ ዝኾነ ማለት እዩ። እቲ ካልኣይ ድማ ካሜራ እውን ከምኡ እንድሕር በሪሃትኩም ልክዕ ከምቲ ናይ ማይክሮፎን ንዓዓ ክነኽእዋ ከለኹም ባዕላ ትነግረኩም እያ ሕዚ ናተይ ክነኽኣ ከለኹ እንታይ ትብለኒ ኣላ ቢንግ ዩዝድ ባይ ካሜራ ዝብል ኣፕሊኬሽን ትነግረኒ ኣላ ስለዚ ካሜራ ስለ ዘብረኽዎ እያ ከምኡ ትነግረኒ ዘላ ማለት እዩ። ስለዚ እዞም ንሪኦም ዘለና ንሕና ከይኣዘዝናዮም እንድሕር ዝበሩ ኮይኖም ሓደ ነገር ክንጠራጠር ኣለና ስለዚ እንታይ ክንጠራጠር ኣለና ኣብ ስልክና ካሜራን ማይክሮፎንን ኣክሰስ ዝሃብናዮም ኣፕሊኬሽናት ክንፈልጥ ንኽእል ኣለና እዚ ክብል ከለኹ ኣብ ስልክና ዝተፀዓኑ ወይ ከዓ ኢንስቶል ዝተገበሩ ኣፕሊኬሽንስ እንድሕር ንሽዑ ዘይንጥቀመሎም ኮይንና ናይ ማይክ ኮነ ናይ ካሜራ ኣክሰስ ክንህብ የብልናን ምክንያቱ እንድሕር ንህብ ኮይንና ድማ ንሕና ከይፈለጥናዮ ንዕልሎም ነገራት ብድምፂ ኮነ ብምስሊ ካሊእ ሰብ ከመሓላልፉ ስለ ዝኽእሉ ማለት እዩ ንኣብነት ፍላሽ ላይት ዝብል ኣፕሊኬሽን ኣብ ስልክኩም እንተሃልዩ ካሜራ ኣክሰስ ክትህብዎ የብልኩምን ማለት እዩ። ሕዚ ድማ ካሜራና ኣክሰስ ዝገብሩ ዘለዉ ኣፕሊኬሽናት ኣብ ስልክና እስቲ ንመልከት ነዚኦም ንምርኣይ ኣብ ስልክና ቀጥታ ናብ ሴቲንግ ዝብል ንእቱ ሴቲንግ ዝብል ንእቱ እሞ ሴቲንግ ዝብል ምስ ኣተና ድማ ዝመፁልና ዝርዝራት ኣለዉ እቶም ካብቶም ዝርዝራት እሶም ኣፕስ ዝብል ንምረፅ ኣፕስ ዝብል ክሊክ ክንገብር ከለና እዞም ንሪኦም ዘለና ኩሎም ኣፕሊኬሽን ኣብ ስልክና ዝተፃዕኑ ኣፕሊኬሽናት እዮም ዘለና ማለት እዩ ስለዚ ነንሕድሕዶም ካሜራ ይኹን ማይክሮፎን ኣክሰስ ኣለዎም ዶ የብሎምን ንምርኣይ ነንሕድሕዶም እናኣተና ክንርኢ ኢና ማለት እዩ። ሕጂ ንኣብነት ኣብዚ ዝሪኦ ዘለኹ ፌስቡክ ኢሎሞ ከርዩ ፌስቡክ ኣትየ ፐርሚሽን ዝብል ኣሎ እዚ ፐርሚሽን እዚ እዩ ንኩሉ ዝጠቕመና ንምኽላእን ንምፍቃድን ዝጠቕመና እዚ ፐርሚሽን ዝብል መማረፂ ስለዚ ፐርሚሽን ዝብል ንእተዎ ፐርሚሽን ኣብ ታሕቲ ወሪድና ካሜራ ዝብል ኣለዎ እቲ ካሜራ ናተይ ካሜራ ንኣብነት ኣብ ፌስቡክ ዶንት ኣለው እዩ ዘሎ እስኻትኩም እውን ከምኡ ክትገብርዎ ኣለኩም ወይ ከዓ ኣለው ሃይል ኣለው ኦንሊ ዋይል ዩዚንግ ኣፕ ዝብል እውን ክትመርፁ ትኽእሉ ኢኹም እዚ ዝብለኩም ዘለኹ ንፌስቡክ ጥራሕ እዩ እንድሕር ካልኦት ኣፕሊኬሽናት ዘጠራጠርኩም ኮይኖም ግን ኩሎም ዶንት ኣለው ክትብልዎም ኣለኩም ማይክ ኮነ ካሜራ ማለት እዩ። ሕጂ ድማ ስልክኩም ተጠሊፉ ድዩ ኣይተጠለፈን ማለት እውን ሃክ ተገይሩ ድዩ ኣይተገበረን እንድሕር ተገይሩ ኸ ነዞም እንታይ ዓይነት ምልክት የርኢ ዝብል ከዓ ክንርኢ ኢና ስለዚ ስልክኩም ምጥላፉን ዘይምጥላፉን ወይ ከዓ ሃክ ምግባሩን ዘይምግባሩን እዞም ዝስዕቡ ምልክታት እንድሕር ሪኢኹም ክትጠራጠሩ ኣለኩም። ዳማይ ናይ ስልክኩም ባትሪ ብቁልጡፍ ይውድእ እንድሕር ኮይኑ ዋላ እኳ ምንም ንስኹም እንድሕር ዘይተጠቐምኩምሉ ስኺኢሉ ባትሪ ዝውድእ እንተኮይኑ ኣብ ውሽጡ ንስኹም ከይፈለጥኩምዎ ወይ ከዓ ኣብ ስክሪንኩም ዘይርአየኩም ራን ዝኾኑ ኣፕሊኬሽናት ኣለዉ ማለት እዩ ስለዚ ከምዚ ዓይነት ምልክት እንተሪኢኹም ናይ ሓደ ናይ ስልክኩም ምጥላፍ ምዃኑ ተገንዚብኩም ቀጥታ ነቶም ኣፕሊኬሽናት አንኢንስቶል ክትገብርዎም ኣለኩም ነቶም ትጥርጥርዎም ኣፕሊኬሽናት አንኢንስቶል ክትገብርዎም ኣለኩም
ካልኣይ ድማ ኢንተርኔት ዳታ መሊእኩም ትጥቀሙ እንድሕር ሃልይኩም እቲ ዳታ እስኩም ብዙሕ ከይተጠቐምኩምሉ ማለት እውን ክንድኡ ዝኣክል ከይተጠቐምኩም ቶሎ ኢሉ ዳታ ዝውድእ እንተሃልዩ ብፍጥነት እንታይ ክትገብሩ ኣለኩም ነቶም ኣፕሊኬሽናት ኣብ ፐርሚሽን ኣትይኹም ክትክልክልዎም ዳታ ኣክሰስ ክትክልክልዎም ወይ ከዓ ክትፈቕድሎም ዝኽእሉ ኣፕሊኬሽናት እሳቶም ክተፃርዩ ኣለኩም ማለት እዩ። ስለዚ ኣብ ፐርሚሽን ኣቲና ከም ጣዓንቲ ወይ ንካሜራ ዝገበርናዮ ናይ ዳታ እውን ከምኡ ክንገብር ንኽእል ኢና ማለት እዩ። እቲ ሳልሳይ ድማ ካልእ ወይ ድማ ዘይትፈልጥዎ ኣፕሊኬሽን ኣብ ስልክኩም እንድሕር ሃልዩ ማለት እውን ንስኹም ከይፀዓንኩምዎ ባዕሉ ኣውቶማቲክ ዳውንሎድ ኮይኑ እንድሕር ርኢኹምዎ እሱ እውን ሓደ ምልክት ኣጠራጣሪ እዩ። ስለዚ ዳይሬክትሊ ከይድኩም እሱ እውን አንኢንስቶል ክትገብርዎ ኣለኩም ማለት እዩ። እቲ ራብዓይ ድማ ሶሻል ሚድያ ኣካውንትኩም ሎጊን ክትገብሩ ከለኹም ማለት እውን ፌስቡክ፣ ቴሌግራም ካልኦት ሶሻል ኣካውንትታት ዋትስኣፕ፣ ኢሞ እንድሕር ሎጊን ክትገብሩ ከለኩም እንድሕር ኣብይኩም ማለት እውን ፓስወርድ እንድሕር ተቐይሩ እዚኦም ምልክታት እንድሕር ሪኢኹም ኣብነት ናይ ስልክኩም ብኻሊእ ሰብ ሃክ ምግባርን ዘይምግባርን ወይ ከዓ ኣካውንትኩም ብኻሊእ ሰብ ሃክ ምግባርን ዘይምግባርን ስለ ዝኾነ ብቕልጡፍ ስጉምቲ ክትወስዱ ኣለኩም ማለት እዩ። ስለዚ ከመይ ጌርና ኢና እዞም ዝጠቐስናዮም ኣብ ላዕሊ ንከላኸሎም ድማ ዝብል ክንርኢ ኢና። ፈላማይ እቲ ቆፃል ምልክት ኖቲፊኬሽን ዝመፀኩም ንስኹም እንድሕር ዘይትጥቀምሉ ሃልይኹም ክመፅእ ኣይኽእል ወይ ከዓ ዝከታተለኩም ዝጠልፈኩም ሰብ እንድሕር ሃልዩ ወይ ከዓ ኣፕሊኬሽን እንድሕር ሃልዩ እዩ ከምኡ ዝመፀኩም ዝኽእል ማለት እዩ። ስለዚ እንታይ ክትገብሩ ኣለኩም ብዙሓት ዓይነት አንቲቫይረሳት ኣለዉ ካብኣቶም አንቲቫይረስ ተጠቒምኩም ስልክኩም ስካን ክትገብርዎ ኣለኩም ማለት እዩ። እቲ ካልኣይ ድማ ፕሌይ ፕሮቴክት ዝብል ኣሎ ኣብ ጉግል ፕሌይ ስቶር ኣቲኹም ኣብ ጎኒ ፕሮፋይልኩም ለኺኹሞ ፕሌይ ፕሮቴክት ዝብል ክሊክ ክትገብሩ ኣለኩም። ክሊክ ክትገብርዎ ከለኹም ካብኡ እሱ ስካን ዝብል ይመፀኩም ስካን ዝብል ጠዊቕኩም ወይ ከዓ ክሊክ ጌርኩም ስካን ክትገብሩ ትኽእሉ ኢኹም። ስለዚ ንዓኹም ጎዳኢ ዝኾነ ወይ ከዓ ሃርምፉል ዝኾነ ኣፕሊኬሽን እንድሕር ተሃልዩ ኣብዚ ስካን ገይሩ የርኤኩም እሞ ሽዑ ዳይሬክትሊ ዲሊት ክትገብርዎ ትኽእሉ ኢኹም ማለት እዩ። ስለዚ እዚ ስልኪ እዚ ኣነ ዝጥቀመሉ ዘለኹ ምንም ዓይነት ኖ ሃርምፉል እዩ ዝብለኒ ዘሎ። ስለዚ ምንም ዓይነት ሃርምፉል ዝኾነ ኣፕሊኬሽን ኣይተፃዕነን ኣብ ስልከይ ማለት እዩ። ስለዚ ክቡራት ተኸታተልቲ ቻናልና እዚ ቪድዮ እዚ ከም ዝጠቐመኩም ተስፋ ይገብር። ነዚ ቻናል እዚ ሓደሽቲ ተኾይንኩም ፕሊዝ ሰብስክራይብ ብምግባር ቻናል እዚ ክዓቢ ናይ ባዕልኩም ዝኾነ በኩል ኣስተዋፅኦ ግበሩ። እዚ ቪድዮ እዚ ንካልኦት ሰባት እውን ክበፅሖም ኣለዎ ኢልኩም ተኣምኑ ተኾይንኩም ከዓ ላይክ እና ሼር ብምግባር ንካልኦት ሰባት እውን ክበፅሕ ግበሩ። ካሊእ መዓልቲ ብካሊእ ምድብሎታት ክሳዕ ዝመፀኩም ሻሎም ደሓን ኩኑ።